ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎማዓንቲ እውን ብሓደሽን መነጋገርትን ቪድዮታት ተመሊሰ መፅእ ኣለኹ። ኣብ ናይ ሎማዓንቲ መደብና እዚኣቶም ክንርኢ ኢና። ተዋጊእና እኮ ናጽነትና ኣምጺእናያ ኢና። ናብ ውልቀ ሰባት ክትቅየር ከላ መን ይጠሊምና? ኣበይ ኣለኹም ኣንቱም ምሁራት? ገሊኹም ኣመሪካ፣ ገሊኹም ጀርመን፣ እስኹም እሞ ተጠርነፉ። ሓቂ እዩ ማለት ሕሶት ኣይኮነን። ንዓይ ኣብ ዝኸድክዎ ዓዲ በቃ ሓይለ ኤርትራውያን እዮም። ሓላፍነተይ ኣነ ክሕግዘካ እየ። ሮቢ ፈልጠኒ እዩ፣ ኩሎም ይፈልጡኒ እዮም፣ ኣነ ኣለኹ። ሕጂ እውን እንድሕር ደሊኻ። ኣታ ብሰንክኻ ሕነቐ። ሓዊ ዝበሃል የብለይን ኣነ። ሓዊ የብለይ፣ ሓፍቲ የብለይ፣ ኣብ ስደት ኣነ ኣሎ። 18,000 ገለ መለ። በቃ ዓባይ ኢትዮጵያ እዛ። ኣይትዓዙለ። Are you single? Are you single? Like ፍቱሕ። I don't know how to say to English. እዚ ምድላው ተተመቸኩም ድማ ሰብስክራይብ እና ላይክ ምግባር ከይትርስዑ። ሕዚ ናብ መጀመርያ ምድላው ክሕልፈኩም። ውረድ፣ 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 ተወራረድ፣ ውረድ። ኣሕዋት፣ እስኪ ሕዚ ናይ መጀመርያ ቪድዮና ንርአ። እንታይ እዩ ዝፍጠር ኣሎ ኣሕዋት? እስኪ በዚ ኣየቋረፀን። ሕዚ ኣብዚ እኒኦ እውን እስኪ ንርኣዮ። ይገርመኩም እዩ ኣንቶም ኣሕዋት፣ እንታይ እዩ ዝፍጠር ኣሎ እዚ ነገር እዚ? ኣብ ዓድና ሲ እንታይ እዩ ዝፍጠር ዘሎ? ወይስ ከምዚ ዓይነት ባህሊ ነይሩ ድዩ? ትፈልጡ ዲኹም ኣሕዋት? ኣነ ብርቂ ኮይኑኒ ዘሎ። እንታይ ማለት እዩ እዚ? ብሓደ ኣይተረደአንን ኣነ ብቻ። ከምዚ ይግበር ድዩ? እንታይ ዓይነት ብርቂ ዝኾነ ታሪክ እዮም ምህሩና ኣለዉ ኣቶም ሰባት? እንታይ ከመይ እኒኦ? ኣብዚ እኒኦ ከዓ ውቃጦ እዩ። እንታይ ከም ዝመስል ሓቢርና ንርኣዮ። ኣንቱም ሰባት፣ እንታይ እዩ ዝፍጠር ዘሎ ኣብዛ ዓዲ እዚኣ? ኣነ ግን እቲ ዝውቅጦ ዘሎ ሰብ፣ እቲ ዝተወቀጠ ሰብ ድሓር ምስ ነቕዐ እንታይ ከመይ ከም ዝገብሮ ይረኣየኒ ኣሎ እዩ። ኣብዚ ዓዲ ዘይተረድእና እዩ እምበር፣ ዝኾነ ክንፈልጦ ዘይከኣልና ነገር እሞ ኣትዩና ይመስለኒ። እንታይ እዩ እዚ ነገር እዚ ኣሕዋት? ቤተ ክርስቲያን ድዩ? እቲ ገጹስ ቤተ ክርስቲያን ድዩ ወይ ከዓ ካሊእ ድዩ? ብክርስቲያንነት ሲ ብውቃጦ ድዩ ዝግለጽ ኮይኑ ኣሕዋት? እሞ ከዓ ብከምዚ ዓይነት ውቃጦ እንታይ እዩ እዚ ነገር? እስኪ ንቐጽል። ሕዚ ከዓ ዴቭ ምስ ናይጀርያዊት ተላልዩ ኣሎ፣ ይላለ ኣሎ ማለት እዩ። እስኪ ንርኣዮ። My country. Are you single? Are you single? I'm double and single. Before I was double, now single. Yeah. I'm break up. Like ፍቱሕ። I don't know how to say to English. ፍቱሕ። ፍቱሕ እንታይ ትበሃል ቤተሰብ ብእንግሊዝኛ? በይዛኹም እዛ ቃል እዚኣስ ንገሩኒ እስኪ ኣብ ኮሜንት ሴክሽን። Means Oh, I'm sorry. They break your heart. They break, oh, yeah, sorry. Yeah, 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 yeah. Oh, so sorry. Sorry, my heart. Sorry. I can fix it. I can fix your heart. Whoa. You want me to fix it? Fix it. ኣሕዋት፣ ኣነስ ልብኻ ክጽግነልካ ይኽእል እየ፣ እቲ ዝተሰበረ ልብኻ ሲ ክጽግኖ ይኽእል እየ እያ ትብሎ ዘላ እዛ ናይጀርያዊ። እዛ ነገር ናበይ ናበይ እያ? አ? እስኪ። Don't cry, don't cry, no. ይገርመኩም፣ ይገርመኩም እዩ ኣሕዋት። ኣሕዋትና ናይጀርያውያን ወዲኦሞም እናበልናስ ዴቭ ከዓ ምስ ናይጀርያ ክፋለጥ ጀሚሩ። አ? ብምንታይ መልክዕ እዮም? ከመይ እዩ ክኸውን እዚ ነገር? እስኪ ደሓን ንቐጽል። ሕዚ ከዓ ምስ ኣዴኻ ናብ ድንኳን ክትከይድ ከለኻ እዩ። እሞ ከይተሕፍርኒ፣ ይፈልጦ እየ ዝወዲ፣ ግዛዕ ተዛሪብካ ከይተሕፍርኒ። ኣሕፈረክቲ ንዕዶ ሳልሶተይ። እሺ። ኣብ ኩላትና ዘጋጥም። እዚ ቱቦ ዝመስል ጫማ። ቱቦ። እዚኣ ጽብቕቲ። ምርጫኻ ኣነ እውን ኣይጸላእኩን። ናይ ድሓሪ ግዛዕ ግርግር ክሰምዕ መጀመርታ ዋጋ። ዋጋ ንገረና ዝወደይ። 4,000። ዋዕ፣ ናይ ምንታይ 4,000 እዩ? ኩሉ ጫማ ዝበልኩኻ ድዩ መሲልካ? ወዲ ወይ ክጽውዕ ድማ ኣነ? ሰለስተ ድማ ትንስ እሱ ኢለ እየ። ለይኽወል ኮይነ። ኣዶ፣ ጫማ እንዶ ረኣዮ፣ 3,000 ብጣዕሚ። ዋዕ፣ መን 3,000 ኢልካ? 300 እኮ እየ ዝበልኩ። መን እዩ እስኪ ከምዚኣ ምስ ኣዲኡ ናብ ዕዳጋ ከይዱ ሲ ከምዚ ዘጋጥሞ ወይ ከዓ ምስ ኣቦኡ ማለት እዩ ብኻልእ ይባል። እዚ ነገር እዚ ኣብ ክንደይና እዩ ዘጋጥም? ብክንደይ ይገርመኩም እዩ፣ ይገርመኩም እዩ ኣሕዋት። ምስ ኣዴኹም ኣይትኸይዱ ዕዳጋ ወይ ምስ ኣቦኹም። እዚ ነገር እዚ ሲ ኣብ ብዙሓትና እዩ ዘጋጥም ኢላ እያ። ያው ጽቡቕ እዩ። እስኪ ንቐጽል። ሓደ ኢትዮጵያ ካብዚ ጀነራል መራ ይብልዎ ኣለዉ። ኢትዮጵያውነት ገለ መለ ይብለሉ ንስማዕ። በቃ ዓባይ ኢትዮጵያ እዛ ኣይትሓዝሉ። ፖለቲካ ኣይትፈልጦን እዮም፣ ምግምጣል እዩ። ሶ ኣነ እዛ ሰዓት እዚኣ ህዝቢ ኢትዮጵያን ህዝቢ ኤርትራን ክልተ ህዝቢ ዝዛረብ እቲ ሓቂ ዘይፈለጥ ጥራይ ይብለኩም ኣለኹ። ኣነ ባዕለይ ደኩም ኢሳያስ ባዕለይ ከምኡ ብለኩም ኣለኹ። ህዝቢ ኢትዮጵያን ህዝቢ ኤርትራን ክልተ ህዝቢ ዝዛረብ እቲ ሓቂ ሕደግ ባ፣ ሕደግ፣ ሕደግ። ጀነራል መራ ግደፍ፣ ግደፍ። ከምዚ እማ ኣይትብሎን ኢኻ። እዚ ነገር እዚ ንስኹም ፖለቲካ ይትፈልጦ ገለ መለ ሕደጎ። ግን የዋፀካ እንተኮይኑ ቀፅል። እንታይ እቲና? እስኪ ዳህላክ እውን ሓደ ነገር ትብለላ እስኪ ንስማዕ እያ። ሓቂ ዝነገረክ ወዲ ተትህሉ፣ ክልተ ኣንስቲ እየ ትደሊ፣ ሰለስተ ኣንስቲ እየ ትብለክ ተትህሉ፣ እሺ። ሕራይ ምበልክዎ ነይረ፣ ወላ ሓንቲ ፀገም የብለይን። እንድሕር ደይሓሰውን፣ እዋ። እንድሕር ፈትየን መሓዝቶ ኣሕዋት ይኮናን ትብላ ሓደ ሓደ ግበር እዚኣ። ሓደ ሓደ ክልተ ቁፅሪ። ክልተ ከዓ ኖ ትብላ። ገርመኩም እዩ፣ ገርመኩም እዩ ኣንቱም ሰባት። ዳህላክ ግን ሲ ብዙሕ ግዜ ምኽራስ ይዛይደን ኣሎ። እዘን ኣሕዋትና ሲ ይዛይደን ኣሎ ይመስለኒ። ኣነ ከም ዝሓስቦ ከለኹ ያው ከምኡ ዓይነት ስምዒት ይስምዐኒ ኣሎ ቤተሰብ። ንስኻትኩም ከመይ ይስምዓኩም ኣሎ እንቶም ኣሕዋት? ምኽሪስ ይበዝሕ ኣሎ። እስኪ ድምፃዊ ኣብርሽ ብዛዕባ ኤርትራውያን ኣሕዋትና ዝበሎ ነገር ኣሎ፣ እስኪ ንስማዓዮ። ኣብርሃም ብዝተፈላለየ ደርፍታት ካብ ዝረኣኽዎ ማለት እዩ፣ ኣብ ዝሓለፈ ኢንተርቪው ከማን ከም ዝረኣኽዎ፣ እቲ ንመጀመርያ ዝሰሓበትኒ ፍርቂ ሓይለይ ኤርትራውያን እያ። ንዓኣ ከመይ ጌርካ ክተብርሃለይ ትኽእል? ያ፣ ሓቂ እዩ ማለት ሕሶት ኣይኮነን። ንዓይ ኣብ ዝኸድክዎ ዓዲ ፍርቂ ሓይለይ ኤርትራውያን እዮም። ዋላ መጀመርያ ኣልበመይ ሓበነይ ኣልበም ክወፅእ ከሎ መግበይ ማለት እዩ። እቲ ኩነታት ኣይፈቅድን ነይሩ። እቲ ኩነታት፣ እቲ ናይ ፖለቲክስ ኩነታት ግን ብዙሕ ተሰማዕነት ነይሩኒ ኣብ ኣስመራ። ንዕኡ ከመስግን እፈቱ። ወቢሉ ናብ ዝኾነ ዓዲ ክኸይድ ከለኹ ብዙሓት ኤርትራውያን ኣሕዋተይ እየ ዝረክብ። ሶ ካብኡ ተበጊስካ፣ እዚ ምባል ይንእስ እምበር ብዙሕ ኣይኮነን፣ ዝበዝሕ ነገር ኣይኮነን። ትኽክል፣ ትኽክል። ንሕና ተጋሩን ኤርትራውያንን ሲ ኣሕዋት ኢና ቤተሰብ። ፍቕሪ፣ ፍቕሪ፣ ፍቕሪ ንስበኽ በቃ። ልዕሊ ኩሉ እዚ ነገር እዚ በቃ ፍቕሪ እዩ ዘዋፀናና። ፍቕሪ፣ ሓልዮት፣ ሰናይ ነገር ኣብ መንጎና ይዕሰል እየ ክብል ዝደሊ ኣሕዋተይ። እስኪ ሕዚ ከዓ ሓደ ሓውና እኒኦ ኣብዚ፣ በይዛኹም፣ በይዛኹም ንስማዕ እቲ ቪድዮ እሞ ክንምለስ ኢና። የብለይን፣ ነብሰይ እውን ኣይከውንን እየ ማለት እዩ። ሓዊ ዝበሃል የብለይን ኣነ። ሓዊ የብለይ፣ ሓፍቲ የብለይ። ኣብ ስደት ኣነ በይነይ ጥራይ እየ ዝነብር ዘለኹ። ብእውነት እየ ዝብለኩም ዘለኹ። ኤርምያስ ስምህት እብለኩም ኣለኹ ማለት እዩ። ሓደ ሓዊ ዝበሃል የብለይን። ንበይነይ እየ ዝነብር ኣነ። ቅድስት፣ ኣታ ብሰንክኻ ሕነቐ። ዋ፣ እንተ ኢልካ እውን ትሓግዘኒ እያ። ኣሎ። 18,000 ገለ መለ። 18,000 ጥራይ ኣይኮነን ከማን፣ ልዑል እየ ከሲረ ኣነ። ጣፍነተይ። ኣሕዋት፣ ዝሓውና ባ ንብፅሐሉ በይዛኹም። ፕሊስ፣ ፕሊስ፣ ኣቱም ኣብ ቀረብኡ ዘለኹም የዕሩኽቱ፣ ፈተውቱ፣ ትፈልጥዎ ሰባት በይዛኹም ኣብ ጎኑ ከም ዘለኹም ሲ ኣረጋግፁሉ። ዝሓውና ሲ ብዙሕ ጭንቀት ክህልዎ እዩ፣ ተጨኒቑ ኣሎ፣ ትርእይዎ ኣለኹም። ኣልኮል ይሰተ ኣሎ፣ ክሕነቐ እዩ ዝብል ዘሎ። ከም ዝረኣኹሞ ብቻ ኣብ ሶሻል ሚድያ ብጣዕሚ እናተዘዋወረ ስለ ዝወዓለ ያው ብደንቢ ርኢኹሞ ኢኹም። እና ኣብ ጎኑ ንክትኾኑ እየ ኣነ በዚ ኣጋጣሚ እዚ ክምሕፀነኩም ዝደሊ። ሕዚ ግን ሓንቲ ፅቡቕ ዝኾነ ወግዒ እኒኦ ኣብዚ ነገር እዚ። ኣሕዋትና ክንሕግዘካ ኢና ይብሉ ይረባረቡ ኣለዉ። እስኪ ንስማዓዮም። ኣነ ክሕግዘካ እየ፣ ሮቢ ፈልጠኒ፣ ኩሎም ይፈልጡኒ እዮም፣ ኣነ ኣለኹ። ሕጂ እውን እንድሕር ደሊኻ ገዛኻ ዓፂኻ እዛ ቲክቶክ ገዲፍካያ ኣብዚኣ ንዓ፣ ኣብዛ ገዛይ፣ ኣብዛ ጥቓይ ንዓ፣ ንዓ ባዕለይ ኣብዚኣ፣ ኣብዛ ገዛይ ክከናኸነካ እየ። ቃል ኣትወልካ ኣለኹ ሮቢ። ስምዓኒ ኤርሚ፣ ሕጂ ካብዚኣ ቲክቶክ ዓፂኻ ውፃእ። ኩሉ ባዕልና ክንገብሮ ኢና። እቲ ንዓኻ ዘድልየካ ኣነ ብናተይ ሪስፖንሳብሊቲ ባዕለይ ኣለኹ ክሕግዘካ እየ። ኤርሚ ሓወይ። ኤርሚለ፣ ክነግረካ፣ ካብ ኣነ እነግረካ፣ ባዕላ ክትሕግዘካ። በጃኻ፣ ካባይ ኣይትሓልፍን ኢኻ። ስምዓኒ፣ ኣነ ኣብ ስዊዝ እየ ዘለኹ፣ ኣብ ጎንኻ እየ ዘለኹ። ብትዊንቲ ዲኻ ብዝደለኻዮ ገንዘብ ኣነ ክሕግዘካ እየ። ንዓይ እመነኒ። ሽዑ ኣነ እዚኣ ነገር እዚኣ እንተዘይገይረያ፣ ጽባሕ ንግሆ ንዓይ መጺኻ ኣብዚኣ ተዋርደኒ። ጓል ንሕና እውን ዓቕምና ክንሰደልኪ ፔፓል ሰምዓትኻ ኩልና ክንሕግዝ እዩ። ስቓይ። ኣሕዋት፣ ነዚ ሓውና ናይ ምርግጋዕ መንፈስ ፈጣሪ ይዓድሎ። ነዞም ዝሕግዝዎ ዘለዉ፣ ክንሕግዘካ ዝብልዎ ዘለዉ ኣሕዋትና ከዓ ፈጣሪ ኣብ ጎኖም ምስኦም ኮይኑ ኣኻእልኡ ኩሉ ይሃቦም እየ ክብል ትደሊ። እና ብዝኸኣልናዮ ኩላትና ኣለናልካ ንበሎ። እዚ ሓውና ናብ ካሊእ ዓይነት ውሳነ ከይወሰነ ማለት እዩ። ብጣዕሚ ሕማቕ ግዜ፣ ብጣዕሚ ሕማቕ ብዙሕ ሽግራት እዩ ዘሕልፍ ዘሎና። ኣብ ጎኑ ንኹን እየ ክብለኩም ዝደሊ። ኣቱም ትሕግዝዎ ከዓ ቴንኪዩ፣ ቴንኪዩ ኢና ክንብል ንደሊ። እስኪ ሕዚ ከዓ ሓንቲ ምሽጥራዊት ዝኾነት ቪድዮ ብዚ ወፂኣ ኣላ፣ ካብ ውሽጢ ኤርትራ ዝወፀት እያ። እንታይ እያ ትብል? እስኪ ንስማዕ እያ። ነሕልፎ ዘለና መከራ፣ እዚ መከራታት እዚ ክፍታሕ ግን ህዝቢ ኤርትራ እኮ ብዓንተዎ ሓያል እዩ። ተዋጊእና፣ ተዋጊእና እኮ ናጽነትና ኣምጺእናያ ኢና። ናብ ውልቀ ሰባት ክትቅየር ከላ መን ይጠሊምና? ኣበይ ኣለኹም ኣንቱም ምሁራት? ገሊኹም ኣመሪካ፣ ገሊኹም ጀርመን። እስኹም እሞ ተጠርነፉ ክትመርሑና ትኽእሉ፣ ንሕና ድልዋት ኣለና። ሃየ እስከ ንበገስ፣ ንፋለጥ እኳ ኢና ኣብታ ሜዳ ኤርትራ። ስለዚ ሓድነት ናይ መን ይድለ ኣሎ? እዚ ህዝቢ እዚ ሓድነቱ ተረጋገጸ፣ መሰሉ ስለ ዝተነፈጎ፣ ሓንካስ ይኹን ዕዉር ይኹን ጸማም ይኹን ተጓሪቱ ኣትዩ ኣሎ። ልክዕ ከምቲ ዝበልካዮ ቀዲምካ እውን ኣብቲ ውሽጢ እውን እኮ ብዙሕ ፈተነታት ኢና ኣካይድና። እንተኾነ ክንዕወት ኣይከኣልናን። ስለምንታይ እቲ ዘይመዕወቲና? ጠርኒፉ ተቓሊሱ ከቃልሰና ዝኽእል ሰብ ኣበይ ኣሎ? ሸውዓተ ሸሞንተ ውድባት ዝበሃላ ንሰምዕ። ኣበይ ኣለዋ? እንታይ ይገብራ ነይረን 27 ዓመት? ኣብ ጀርመን ኮይነን ብሬድዮ ጥራሕ ይዛረባ። እንታይ ተስፋ ኮነና ንዓና? ተስፋና ብቁርፂ እዚ ስርዓት እዚ ንምስዳድ ብዝቐለለ ክንዕወት ከም ንኽእል እየ ዝፈልጥ ኣነ። ኣሕዋት፣ እዞም ኣቦና ዝተዛረብዎ ነገር መቸም ሰሚዕኩም ኢኹም። ኣነ ኣብዚ ነገር እዚ ክደግም ክደጋግም ኣይደልን፣ ግን ሰላም፣ ራህዋ፣ ፍቕርን መሰልን ንኹሉ ወዲ ሰብ፣ ንኹሉ ምብራቕ ኣፍሪካ ክብል ይደሊ። በዚ ኣጋጣሚ እዚ ናይ ሎማዓንቲ ምድላው ዛዚመ ኣለኹ። እዚ ምድላው ተተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።